ሰላም ተኸታተልቲ መደብና፣ ከመይ ኣለኹም? ሕጂ ድማ ብፍልይ ዝበለ ኣርእስቲ መጺና ኣለና። ንሱ ድማ እንታይ እዩ? ኣብዚ ግዜ እዚ ሰብ ጨኪኑ ኣሎ። ለውሃት እንዳረሓቐት እንዳጠፍአት ከይዳ ኣላ። ኣብ ገዛና ተነግረና፣ እዚ ወደይ፣ እዛ ጓለይ፣ ለዋህ ኩን፣ እዙዝ ኩን፣ ምሩቕ ኩን፣ ቦቕባቕ ኩን፣ ሓጋዛይ ኩን፣ እዚ ተነጊሩና። ዓለም ግን ካሊኣ ኮይና፣ ኩሉ ኣነን ንዓይን ዝብል በዚሑ። ጨካን ኮይኑ ኣሎ። መን ድዩ ተበላጺ ኮይኑ ዘሎ? መን ድዩ ጨካን ኮይኑ ዘሎ? ዘመድካየ ዝብል፣ ዓርክኻየ፣ ጎረቤትካየ፣ እፈልጠካየ፣ ናትካየ ዝብል ሰብ ዝጉዳእ ዘሎ በቲ ዘመዱ እዩ፣ በቲ ዝቐረቦ እዩ። ክመጹ ከለዉ ኸ ንዓኻ ዘሐጉስ ቃላትን ዘሐጉስን ኣቀራርባን ኮይኖም እዮም ዝቐርቡኻ። ተጎዲእና ዝብል፣ ሓዚነ ዝብል ምጓና እኮ ኣይኮነን። በቲ ዝቐረቦ እዩ። እሞ ሓደራ ክብለኩም ዝደሊ፣ ከምዚ ናይ ኮምፒውተር ኣፕደይት ትገብሮ፣ ናትካ ኣቀራርባ ከምቲ ቀደም ኣይትኹን፣ ምስ ኩነታት ተወሃሃድ። ሓገዝ ክሓተካ ከሎ ሰብ፣ ፌቨር ክሓተካ ከሎ ሰብ፣ ስቕ ኢልካ ሕራይ ትብል ተኾንካ፣ ቀሸም ክስቶ ኣለኩም እንዶ ሕራይ ክብል እዩ። ገዛ ክቕይር ድዩ? ገንዘብ ለቓሕ ድዩ? ሆቴል ክንዲ ዝቕመጡ ንገዛእ ርእሱ ምስ ገንዘቦም ኣብ ገዛኻ ዝቕንዩ ኣለዉ፣ መታን ክብለጹልካ። ስለዚ ሓደራ ሰብ ከምቲ ቀደም ለዋህ ኮንካ ይትመልስ። ሓደ ነገር ክሓተካ ከሎ ኣጽኒዑ ተጠንቂቑ እዩ ዝሓተካ ዘሎ። ሓሲበ ዶ ክነግረካ? ቁሩብ ግዜ ዶ ትበኒ? ንበል። ዝጉድኡ ዘለዉ እኮ እቶም ለዋሃት እዮም። ዝጉድኡ ዘለዉ እኮ እቶም ኖ ክብሉ ዘይክእሉ ሰባት እዮም። ኣቱም ሰባት፣ ንኹሉ ሕራይ ትብል ተኾንካ፣ ግዜኻ፣ ጉልበትካ ክንደይ እዮም ብገንዘብ ከማን ኣብ ክሳራ ዝኣተዉ። እዞም ኣብ ድራግ፣ ኣብ ኣልኮሆል፣ ኣብ ዘየድሊ ሕማቕ ዝወደቑ ክንደይ መንእሰያት እዮም ዘለዉ። ምኽንያቱ፣ እዋ፣ ኣቦኡን ኣዲኡን እኮ ከመይ ጥዑያት መስለካ ተባሂሎም ዝዓበዩ ቆልዑት ኣብ ድራግን ኣብ ክንደይ ማእሰርትን ኣትዮም ዘለዉ፣ ወዲቖም ዘለዉ ደቂ ክንደይ ጥዑያት እዮም። ምኽንያቱ ንደቆም ለዋህ ኩኑ ኢሎም እዮም ኣዕብዮሞም። ኣብ ደገ ምስ ከዱኸ ናይ መሓዙቶም ጸቕጢ ኣብ ዘየድሊ ወልፍታት ዝኣተዉ ብዙሓት እዮም። እሞ ኖ ምባል ተመሃር። ደቅና እውን ንንገሮም። ንመን ሓያል ትኾነሉ፣ ንመን ጎራሕ ትኾነሉ፣ ንመን ለዋህ ትኾነሉ፣ ከምዚ ፍሬኖ በንዚና ፍሩሴኒ ሚዛን ይሓልኻ። ፌቨር ክሓተካ ከሎ ሰብ ከምቲ ቀደም ቀልጢፍካ ይትመልስ። ንኹሉ ሕራይ ትብል ተኾንካ ኸ ክትነዓቕ ኢኻ። ገሊኡ ሰብ ግን ኣሎ ስኩፍ ሰብ፣ ከይብሉኒ ዝብል ኣሎ። ኣብ መጨረሽታ እኮ ክነዓቕ እዩ። እሞ እንታይ ክብል ደልየ? ሕራይ ሕራይ ንኹሉ ትብል ተኾንካ፣ ኣብ መጨረሽትኡ ክትገብሮ እንተደይክኢልካ ክትነዓቕ ኢኻ። ክገብሮ ኣይክእልኒ፣ ዓቕሚ የብለይን፣ ዘይገብሮ ነገር ክገብሮ ኣይክእልኒ፣ ሓቂ ምዝራብ ሕሸኒ እንተልካ ግን፣ ዋ፣ ክስቶ እኮ ጽሪት እያ ዘረቦ። ክገብራ ተኾይኑ ገብራ እዩ፣ ዘይገብራ ተኾይኑ ግን ኣይገብራን እየ ዝብለካ። ኣንታ ንኹሉ ሕራይ ትብል፣ ነብስኻ ተሸጊርካ ንኻልእ ኣይተሸግር። ምኽንያቱ ሰብ ጨካን ኮይኑ ኣሎ። ለውሃት እንዳረሓቐት ከይዳ ኣላ። እሞ እንታይ ክብለኩም ደልየ? ብስምዒት ኣይንመልስ። ሓሲብና፣ ርግእ ኢልና፣ ግዜ ወሲድና ንወስን። ኖ ክትብሎ ከለኻ ንኻልእ እንታይ ማለት እዩ? ሕራይ ንዓኻ። ስለዚ ሚዛን ጌርና ንኺድ እሞ፣ እቲ ኖ ክትብል ከለኻ ግን ዕጭ እምቢ ዘይኮነስ፣ መዓስ ትብል፣ ከመይ ትብል፣ ጥዑም ዘረባ እኮ መልሲ ናይ ፍቕሪ እዩ። ዋላ እቲ ትሕዝቶ እንተ ደሂብካዮም፣ ብውሕሉል መገዲ ክትገብሮ ከም ዘይትኽእል ሓብሮም። እሞ ኖ ንምባል ንመሃር። ብፍላይ ንሕና ብዙሕ ለውሃት ስለ ዘጥቅዓና፣ ኣብ ስደት ብዙሓት ኣሕዋትና፣ ደቂ ኣንስትዮ ይኹን ደቂ ተባዕትዮ፣ እብደሉ ኣሎ እሞ፣ ዝያዳ ሓበሬታ ነዚ ድምልከት ኣብ ቀረባ ግዜ እታ ኣፕሊኬሽን ትስራሕ ኣላ። ምስ ተወደአት ክሕብረኩም እዩ። ንግዚኡ ግን እዚ ነቕርቦ ዘለና ትምህርቲ ንብዙሓት መታን ክበጽሕ በጃኹም ሼር ንግበሮ። ክመሃር ኣለዎ ክትብልዎ ትኽእሉ ሓበሬታ እንተሎ ድማ ኣብዚ ኮሜንት ጸሓፉ። ኣጆኹም ተሓባቢርና ዓለም ትጠልቦ ጠለባት ከነማልእ ኢና። ዕዉታት ኣብ ስራሕና፣ ሕጉሳት ኣብ ገዛና፣ ኣብቲ ንኣምኖ እምነት ከኣ ጽኑዓት ኮይንና ኣብ ህይወት ከነሕልፎ ኢና።